ብልዒ ድብለኩም ከምዚ ከይትኾኑ ኢለ። በቃ ካሊእ ነገር ዝበሃል የለን። ቁም ነገር ነዕልል። I love you እንታይ ማለት እዩ? ጎጉል። ሕነ ምፍዳይ ማለት እዩ። ኣብ መን ኢኻ ታሕኒ ክትፈዲ ተዝብለክን? እንትኹም ብኢሜይል ጠቁሙ ዝብል ነገር። ሞዴላት፣ ዳይረክተራት፣ ሙዚቀኛታት፣ ኣክተራት ከኣ ብኢሜይል ይምረጹ እምበር። ናይ ዓድና ከኣ ብኢሜይል ኮይኑ። ርጉም መራሒ ሒዝዎ። ሓያል መራሒ ሒዝዎ። ኣሜን በል። ኣንታ ኣሜን ዋ። ኦፍ ኮርስ ኢሳያስ ኮምፒውተር ክጥቀም ረኺብና ኣይንፈልጥ። ኣብ ውሽጢ ዕንጨይቲ እዩ ገይርዋ ኢልካ ትግምት። ሰራዊት መከላኸሊ ሃገር ማለት እዩ፣ ሙሉእ ሕጂ ንትግራይ ክኣቱ እዩ። ወዲ ወረደ እውን ከምኡ ናይ ኮሙኒኬሽን ዓቕሚ ዝሓፀሮ ክንዋረድ። ወሪድካ እንዲኻ ባይታ ዘቢጥካ እንታ ትወርድ። ጌታቸው ያነባል፣ ይጽፋል፣ ይናገራል። ካብኡ እዚ በቃ ኣንባቢ እዩ ብሓፂሩ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ደሕና ዶ ቀኒኹም? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ትማሊ እንታይ እዩ ጉዳይ ነይሩ? ፍሉጥ ዒድ ኣልፈጥር ነይሩ። ብዙሓት ከኣ ናብ ምግቢ ማለት እዩ እስላም ኣሕዋተይ ራን ራን ኢሎም፣ ሓበሻ እውን ሕቡሽ ክርስትያን ኮንካ ገለ ማለት እዩ ኣባዕኸን ሕምባሻን ተጸቢኻ በሊዕኻ ኮልኻ። ዳሕራይ እንታይ ተኸሲቱ እንደበል ሲልካ በሊዕ በሊዕ ኣዳመይ ንሪኦ ዘለና ንስሓቅ ክኾነና እዩ። ዮው ሽደን ሪኣክትስ ዋን ናብ ናይ ሎማዓንቲ ቪድዮ ብፍሉይ ዝበለ መልክዑ ሒዘኩም ክሰግር። እንታይ ይውጋዕ ኣሎ ጥራሕ ዘይኮነ ከመይ ይስሓቅ ኣሎ ዝብል ኣርእስቲ ኣለና። ንቐጽል። Welcome to Shidden Reacts One. ኣብዚኣስ ገለ ዓይነት ሕክያታት ኣለውኹም፣ ዝተወሰነ ሕክያታት ማለት እዩ፣ ፍልይ ፍልይ ዝበላ እየን። ስለ ማርያም ትብል ተለ ይዝክሮ ነዚ። ስለ ማርያም ኣሕዋተይ፣ ስለ ማርያም። ቀርካን ማለት ድዩ? ዶብ ገዛውትኹም ጥራሕ ተወዲኡ። ኣፍቂረ ይፈልጥን እዩ። ኣይ፣ ኣይጠዓምኳን ስጋ። ከምኡ ዝበል ኣፍቂረ ይጠዓማን። ተበዲለ ኣለኹ ዝብል ሰብ ጥራሕ። ተብላ ጥራይ እዩ። ተብላ ጥራይ ተበዲሉ ሪኣ፣ ሪኣ። ገለ ኣለኹ። ነብስኻ ኣቲ ስማዕ፣ ትስማዕ ኣሎ። ከየፍቀሮ እኳ ናይ ውሽጢ ርሳስ መሲሉ ዘሎስ፣ እንድሕር ኣፍቂሩስ እንታይ ክኸውን እዩ? እሱ ቅርጸይ ክሕሉ ኢለ። ብድራር ገዲፍካ ኢኻ። ድራር ገዲፍዎ ናይ ቅርጺ ምሕላው። ቅርጸይ ክሕሉ ገለመለ ኢሉ ዓጽሚ እንድዩ ተቐይሩ። እዋ። ብመኪና መጽያ ቢቢ ባቢላል። እዋ። ንዓ። ውይ፣ ተጠቢሰ፣ ተኸይፉ። ጎዩ ኣትዩ እታ መኪና ደይቡ። እዋ። ደይቡ ከመይ ኣለኻ? ገለ ኢላቶ ጥራሕ ሒዛቶ ገዛ ከይዳ። ገዛ ኣትው ኢላ ብሪሞት እዩ ዝኽፈት እቲ ገዛ፣ ገለ መለ ኣነ ዝበለ ቪላ እዩ ማለት። እዋ። ኣትያ መደቀሲ ወሲዳቶ። እዋ። በል ኣብቲ ዓራታ ደይባ ክዳውንትኻ ኣውጻእ። ዋ። ሓሳባ ከይቀየረት ጥራሕ ነብሱ ክውን። ዋ። ሄለን፣ ኪዳነ፣ ኤፍሬም፣ ንዑ። ብልዒ ድብለኩም ከምዚ ከይትኾኑ ኢለ። ብልዒ ዝብለኩም ከምዚ ከይትኾኑ ኢለ እየ። ሰሓቕ ዝብለኩም ከኣ ኣነ ማለት እዩ ከይጽምወኩም ኢለ እየ። ብልዑ ዝብለኩም። ረእዮ ሕስብ እስከ ብልዎ በቃ ከይድካ ማለት እዩ። ባይ፣ እንታይ ድኻ ትሓስብ ጸኒሕካ? ደርቲ ማይ እንዲ ኩሉ ኣዳም እዩ ዝሓስቦ ጸኒሑ ይፈልጦ እየ። ውጽእ ኢሉ ክፍትፍት ኢሉ ዓራቱ ክዳኑ ኣዋጻጺኡ ገለ ክበሃል ከሎ። ግን ናይ ሓበሻስ ኩሉ ግዜስ በሊዕካ ሰቲኻ በቃ ዓራት እዩ። በቃ ካሊእ ነገር ዝበሃል የለን። ናይ ሓመሳ ናይ ትሬኒንግ ታይም ናይ ስልጠና ገለ ዝበሃል የለን። በቃ ምስ ዝኾነ ሰብ ተተራኺብካ ጓል ንወዲ እንድሕር ደኣ ኮይኖም እቲ ታሪኽ ፍሉጥ እዩ። ሕውነት ዘይብሎም እንተኾይኖም ይበልዑ ይሰትዩ ካብኡ ኸ። በቃ ቀጺል ናብ ጉዳይ ዓራት። ዋይ! ኣዳም ሓበሻ ክኸውን ኣሎ። ሕቡሽ እዩ ነይሩ። ፍሉጥ እዩ በቃ። መምሃሮ ኮይኑ። ክሓተካ ዶ ጎጉል ሓወይ? ጎግል ሓወይ፣ ኣኺ፣ ጎግል ንዓይ ዴታ ሕተተኒ፣ ሕተተኒ፣ ሕቶ፣ ሕተቶ። ሕቶ ጽቡቕ፣ ሕቶ ኣነ ኣይጸልእን እየ፣ ባይዞይ። ፍልጠት መሊኡካ ኢና። ፈሲሱ። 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 እንግሊሽ ጽቡቕ ኢኻ ትመልኽ። ከመይ እንተበሉኻ? ክሓተካ እየ። እሺ። እስኪ ዝደለና ግዜ ንጠቀመሉ እስኪ። ቁም ነገር ነዕልል። I love you እንታይ ማለት እዩ? I love you, I love you, I love you, I love you. ወይ፣ ጎጉል። ሕነ ምፍዳይ ማለት እዩ። ገደደ። ሕነ ምፍዳይ። I love you? እወ። ዋ። ኢማጅን ግበር። ንሓንቲ ቆልዓ ተሳሒትኩም እሲ I love you ተትብልዋ ንሓንቲ ቆልዓ ማለት ትብልኦ ደቂ ኣንስትዮ ንሓደ ወድስ I love you ኢልክንኦስ ኣብ መን ኢኻ ታሕኒ ክትፈዲ ተዝብለክን? ኣባኻ ግዲ። ኣንታ ርእሲ ዱባ፣ ኣንታ እዚ ርእስኻ መዓኮር ድዩ? I love you ማለት ክነግረካ የፍቅረኪ ማለት እዩ። ኣንታ ዝብራ ሓወይ፣ ንሱ እንዳዓሉ። ምፍቃር ማለት እኮ ሕነ ምፍዳይ ማለት እዩ። ሓራይ ምፍቃር ማለት ሕነ ምፍዳይ ማለት እዩ። እዛ መጀመርያ ክራሽ ዝሓዘካ ኣብ ገለ ዝነበረት ኣይተመርዓዋን ኢኻ ፍሉጥ እዩ። ምክንያቱ ኣንታ ልበየ ዝበሃል ቃል ኣሎ። እታ ቀያሕ ነቲ ሓደ ሒዛ ዝተሸርበት ከም ዘሎ እታ ደርፊ ንሳ ግን ኣነ ማለት እዩ ኮርጫጭ ክንደይ ነገራት ከም ዝፈተን እያ ትነግረኒ። እታ ዳማ ነይራ ሓንቲ ነይራ እታ መኽመስመሲት ኣላ ማለት እዩ። እዚአን ኩለን I love you ኢልካየንስ ኣበየናኻ ዳሕራይ ሕጂ ሕነ ምፍዳይ ኮይና I love you ማለት እዩ። ብኡ ተረዲኦ ኦኬ ሕነ እየን ዝፈዳለይ ዘለዋ ኢሉ እዩ ወሲድዎ ዓይነይ ደኣ እንታይ እሞ ክገብር እንታይ ክገብር ዝሰማዕኻዮ እዩ። ብፕሬዚደንትኩም ብኢሜይል ጠቁሙ ዝብል ነገር ንብዙሓት መነጋገር ኣሎ። ገሪሙና እዩ ዋላ ንሕና ብጣዕሚ ኢና ንግረም ቀኒና። እስኪ ነዚ ጉዳይ ርእይቶ ክህበሉ እዩ። እዚ ከመይ ረኺብካዮ? ማለት ካብቲ ሓፋሽ ዝወሃብ ኣሎ ግብረ መልሲ ብጣዕሚ ዝተፈላለየ እዩ እና ከመይ ረኺብካዮ? እዚ እቶም ፕሬዚደንት እቶም ቀዳማይ ሚኒስትር እዚ ንክብሉ በሪ ዝኸፈተሎም ጉዳይ ከመን እዩ ወይ ድሞ እንታይ እዩ ዝብል ነገር? በሪ ዝኸፈትናማ ባዕልና። ሕዚ እንታይ ድዩ መሲልካ? ንመግዛእቲ፣ ንመውቃዕቲ፣ ንሕስረት እንድሕር እንግዳዕኻ ኣመቻችኻ ኣቐሚጥካዮማ ማለት ዝኾነ ሰብ እንዳመፀ ተደይበካስ ቅር ክብለካ የብሉ ቤዚካሊ። ስለዚ መጀመሪኡ ንሕና ኢና እሱ ክኸውን ምክንያት ኮይና እየ ልብል ኣነ። ምክንያቱ መጀመሪኡ እቲ ናይ ትግራይ ናሽናል ኢንተረስት ዝበሃል እቲ ረብሓና ኢልና ንፅውዖ ነገር እቶም ሓደ ክልተ ኢልና ሰለስተ ኢልና ንቆፅሮም እቶም ናይ ትግራይ ገደስቲ ዛዕባታት ብምልኦም ኣብኦም ከይንዓስል ኣብኦም ከይንሰርሕ እሶም ከይክበሩ እቲ ኣብ ትግራይ ክህሉ ዝነበሮ ንቡር ስርዓት እግሪ ከይተክል እንዳተዓናቐፈ ስቕ ኢልና እንዳረአና መፂና። እዚ ኸይዱ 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 ሕዚ ናይ ምድርዳር ዓቕምና ናይ ምንጋር ዓቕምና ዳርጋ ኸይዱ ኸይዱ በቃ መሬት ዘቢጡ ሕዚ ዜሮ ኮይኑ ኣብቲ ናይ ኢትዮጵያ ፖለቲካ ሕዚ ትግራይ ምንም ዓይነት ሮል የብላይ ቮይስ የብላይ። በቃ ብስሩ ፅቡቕ እዩ፣ ፅቡቕ እዩ። ኣነ ከዓ ኩሉ ግዜ ናብታ እዩ ዝበሃል ዝመፅስ ፖዘቲቭ ግዲ ኮይነ ኣመናስ ዋላ ሕማቕ ሰሚዕኻስ ፅቡቕ እዩ እየ ዝብል ክጅምር ተለኹ ማለት እዩ። ትዘረባ እኮ ሕማቕ እዩ እኒሀ ሕጂ ንኣብነት እንታይ እዩ ፅቡቕ ዘሎ? ፅቡቕ እዩ ኢልካ ትጅምር ግን ከምኡ ይብለካ ሓደ ሓደ ሰብ እንዳውጋዕኻዮ ፀኒሕካ ናይ ደሓን ድዩ ዝኣውያት ኢሉ ዝበሃል ሰብኣይ ማለት እዩ። እዚ ደኣ እንታይ ክፅብቕ ሞይትናያ እንዲና በቃ ኣወል ስዒድ ከዓ ዝኾነ ነገር ክዛረበኩም ይብለና ኣሎ ማለት ወዲ ኣኮይ ተይልካ ግን ወዲ ኣሞይ ክትብሎ ትኽእል ኢኻ። ወዲ ሓወቦይ ተይልካ ወዲ ሓወቦይ እዩ ዝበሃል። ድሕረ ደጊም ሕጂ ኣነ ንኣወል ስዒድ ወዲ ሓወቦይ ስለ ዝኾነ ወዲ ሓወቦይ ኢለ ክፅውዕ ትፈቕዱ ዶ? እስኪ ወዲ ሓወቦይ ክዛረብ እዩ በቃ። ትማሊ መግለፂ ውፅኣ ኣላ። ወዲ በሻሻ እዚ ብጀካ ኣራት ኪሎን ከባቢኣን ኣብ ኢትዮጵያ ዝኾነ ዝቆፃፀሮ ቦታ ከም ዘይብሉ ዘረጋገፀ ንፕሬዚደንት ትግራይ ብኢሜይል ምረፁ ኢሉ ከም ዘሎ ኸ ሰሚዕኩም ዶ? ሰሚዕና። ጉድ እዩ። ሞዴላት፣ ዳይሬክተራት፣ ሙዚቀኛታት፣ ኣክተራት ከዓ ብኢሜይል ይምረፁ እምበር ፕሬዚደንት ዶ ብኢሜይል ይምረፅ እዩ ደቀይ? ሕጂስ ኣወል ስዒድስ ፕሬዚደንት ብምንታይ ከም ዝምረፅ? ብቅርጫት ድዩ ዝምረፅ? ኣብ ሸሓነ ዲኻ እንጀራ ትገብር ቆራሪስካ ተቐምጥ እሞ ዳሕራይ ዕጫ እንተስ ከምዚ ናይ ቀደም ነበረ ዕጫ ነቢያት ዕጫ ሃዋርያት ኢሎም ገለ ዕንጨት ገይሮም ሻር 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 ኣቢሎም ዘዋድቕዎ ነበሩ። ከምዚኣ ማለት እየ። ተረዲእካ ድዩ? ሓዛዝ ወደይ ተኸታተል ገለ ተባሂልካ ንዓ ተዓመት ገለ ይብሉኻ ቀደም። ተዓመት ትዕመት ገለ መወዳእትኡ ማለት እዩ። ሻር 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 ኣቢልካ ካብኡ ሓዛዝ ወደይ ገለ ተባሂልካ ዕጫ ናብ መን ወዲቓ ተባሂሉ ከምኡ እዮም መሪፅካ፣ ከምኡ ኢኻ መሪፅካ ማለት እዩ። ኣወል ስዒድ ናይ ዓድና ከዓ ብኢሜይል ኮይኑ ብስሩ ብኢሜይል ንምንታይ ይጠቅም ሎሚ ሎሚ ግን? I don't know። ንምርጫ ስራሕ ስኢኑ ነይሩ እቲ ካምፓኒ ባይዘ ኣታታ እንታይ ዝኾን ብኢሜይል ዋላ ኤርትራውያን ክንመርጽ ንኽእል ማለት እዩ። ካልኦት ብሔራት ኢትዮጵያ እውን ተመሳሳሊ፣ ዋላ እውን ደጋጊሞም ክመርጹ ይኽእሉ። እዚ ዋዛ ካብ ምዃኑ ሓሊፉ ንመላእ ህዝቢ ትግራይ እውን ንዕቐት እዩ። ህዝቢ ትግራይ 6 ሚልዮን እንተገሚትናዮ፣ ኣብዚ ምርጫ 60 ሚልዮን ኣድሚጾም ክንሰምዕ ንኽእል ኢና። ብወገን ህወሓት ድማ እምበኣር ነዚ ናይ ቆልዓ በሻሻ ዝጻረር መግለጺ ተዘርጊሑ። ህወሓት እዚ ኣካይዳን ውዕል ፕሪቶርያ መሰረት ዘይገበረን ካብቲ ዝተበጽሐ ምርድዳእ ወጻእን ምዃኑ ብምግላጽ ተቓዊሞሞ ይርከቡ። ህወሓት እቲ ውሳኔ ናይ ማእከላይ ኮሚቴ ውሳነ ምዃኑን ቆልዓ በሻሻ በይኑ ይህውትት ከም ዘሎን እዮም መግለጺ ውጽኦም ዘለዉ። ቦታ ጌታቸው ብወዲ ወረደ ክትካእ ዘይማእምኦ ቆልዓ በሻሻ ክሳብ መኣስ እዩ ብህዝቢ ኢትዮጵያ ምጽዋት ክቕጽል ክንርእዮ ኢና። ዝግ ድሕሪ ዋንጫ ጥራይ ደቂ ሓወቦይ። ሓራይ በቃ ሓራይ። ኣነ በቃ ደስ ኢሉኒ በቃ። እዚ ከምዚ ዓይነት ኣገላልጻታት ወዲ ሓወቦይ እናበልካ ዝግለጽ ንእሽለይ ኣስሒቐ ንእሽለይ። ክንመርጽ ኢና ኢሉ ኣብዚ ኢሜይል ማለት እዩ። 60 ሚልዮን እዮም። ወይ ግዜ፣ ሸረፈለው መፂኡ፣ ሸረፈለው። ሳሙኤል ሃይለ ርዓደም ኢኻ። ጠፊእኻ ሎሚ ሶራ፣ ታታ ኮይንካ ኢኻ፣ ታንዓስኪ። ብሰንኪ ርጉማት ዝኾንና ርጉም ዝኾነ መራሒ ሂብና። ኣሜን በል። ንርጉም ህዝቢ ርጉም መራሒ ሂዝዎ፣ ሓያል መራሒ ሂዝዎ። ኣሜን በል። ኣንታ ኣሜን ዋ። ኣሜን በል። ኣሜን ክትብል ኣለካ ብሓይሊ ማለት እዩ። ኣሜን በል። ኣሜን ዘይትብል ተኮይንካስ እንታይ ክትገብርና? ኣሜን በል። ኢና ንሕና ጨካናት። ኣነ እዚ ስእልካ ለመፅመፅ ኣይፈቱን እየ። ሓቂ ክነግረኩም ኣሕዋት፣ ኣይተሓዙለይ። ናይ ልበይ ክዛረብ፣ ምናልባት ገሊኦም ክትቅየሙለይ ትኽእሉ ኢኹም። ኣይግድስ። ተዓፂፍካ ሞት፣ ተዘርጊሕካ ሞት እዩ። ናይ ልብኻ ተዛረብ። ብድሕሪኡ ዝኾነ ትኸውን ዋላ ኣይንሕዘልካ ኢና። ብሱር ሕዘልካ ደ ተዛረብ። ተንን እዩ። ኣነ ከምዚ ለመፅመፅ ኢለ ዓደይ ክኣቱ ይደልን እየ። እሺ። ኣነ ግትር ኢለ ዓደይ ክኣቱ ዝደሊ። ስለዚ እንታይ ክብል ደልየ? ርጉማት ስለ ዝኾንና ርጉም ዝኾነ መራሒ ሂብና ኣሎ። ንዓና ፅቡቕ ገይሩ ደስማዓና። ንዓናሲ ከምዚኣ ገይሩ ሰጥ ዘብለና መራሒ ፈጣሪ ሂብና። እዚኣ እስኻ ኢኻ ሓሲብካ። ንሕና እንተንተሓላለ፣ ንሕና እንተንፋቐር፣ ንሕና ከም ቀደም ኣቦታትና ኤርትራውያን እንተንከባበር፣ ኣብ ስደት ወፂና ንሓውና ስራሕ እንተንደልየሉ፣ ሽግሩ እንተንፈትሓሉ፣ ፅጉማት እንተንሕግዝ ብልቢ ማለት እዩ፣ ብዘይ ዝኾነ ረብሓ ማለት እዩ። ክንራኸብ ዲና? ኖርማል። ስጋ ብዘንዶ? ኖርማል እምበር። እመኑን ይብለኩም ኣለኹ፣ እታ ትማሊ ትፈልጥዋ ኤርትራ ብሸውዓተ ዕፅፊ ደሚቓ ምራኹማ። ኣይ፣ እዚኣ እኮ ሓቁ እዩ። በቃ ናይ ሓበሻ ዘላ ፀገም ከምታ ብቐዳማይ ነውጋዕ ዝነበርና እያ። ሓበሻ ኣብ ክፉእ ግዜ እዩ፣ ኣብ ጥዑይ ግዜ፣ በቃ ሰናይ እንተኮይኑ፣ ራህዋ እንተኮይኑ፣ ዝሓሸ እንተኮይኑ፣ እቲ መነባብሮ ብሓፂሩ ይፋተን እዩ። በቃ ትዳፋፋ ኢኻ ሽዑ። ኣብ ክፉእ ግዜ ግን ከምኡ በቃ ዝሓቑፈካ ገለገለ የለን። ፅቡቕ እዩ ንሱ እውን ማለት ብክልቲኡ ካብ ንውፃእ ኣብ ክፉእ ግዜ እውን እዚኣ ሓቁ እዩ። ዳሕራይ ብስሩ እውን ተባሂሉ እኮ እዩ። ሕማቕ መራሒ ኣምፂኡሎም፣ ከምዚ ዝበለ ንኩናት ዝዕድም ገለገለ ዝብል እኮ ክፋእ ናይቶም ህዝብታት እዮም ሕጂ ከም ቀልድ ኣወሲዶ እምበር ትክክለኛ ዝኾነ ዘረባ እውን እኮ እዩ ብስሩ ዝዛረብ ዘሎ ማለት እዩ። እስኪ ምስጢር ሳክቲዝም ኢሜይል ሻዕብያ ተቆፃፂርናያ ነይርና እያ። እስኪ ብምንታይ እዮም ተቆፃፂሮሞ ነይሮም ክንርኢ ኢና ባይዞ። መንገዲ ሰርሲርና ኣቲና ናይ ሳይበር ናይ ህግደፍ መረዳእታታት ንወስድ ነርና ዶ ተልካ ንዎ ስቕ ኢለ ዘስታውሶ ምስ ናይ ሓጎስ ክሻ፣ ፎር ኤግዛምፕል፣ ሓጎስ ክሻ ኢሜይሉ ሙሉእ ሙሉእ ቁፅፅር ነይርና። هكر، هكر يا جماعة، لو انتبهتوا لحركاته، هكر. ኣብ ቻይና ከይዱ ዝገብሮ ነበረ ነገራት፣ ምስ መን እዩ ዝወዓዓል ዘሎ፣ እቲ ዝነብሮ ዘሎ ህይወት፣ ክንደይ ገንዘብ ምስ መን የንቀሳቐስ ኣሎ። ናይ ህግደፍ ቁጠባ ሓላፊ ማለት እዩ። ቁጠባ ሓጎስ ክሻ ያው እንታይ ይገብረለይ ሕጂ? ንኣብነት ዋላ ናይ ኩሎም፣ ዋላ ናይ ፕሬዚዳንት ኢሳያስ ኣፈወርቂ ንባዕሉ ኢሜይል ሃክ ተትገብርዎ ምናልባት ሳይበር ኣታክ ልኢኽኩም ማለት እዩ። ብምንታይ ዓይነት ሜቶድ እዩ ግን እዚኣ ሕጂ? ኣነ ንእሽትለይ ከምዚ እሽትለይ እንታይ እዩ ዝበሃል ጌርካ ላእኸልና ፓስዋርዶ ክፅሕፍ ከሎ ገለገለ ተባሂሉ ይኾንስ ናይ ብሓቂ በቃ ከምዚ ኪሎገር ግዛዕ ምዛዕ ገለ ገይሮም፣ ላይኑክስ ኦፕሬቲንግ ሲስተም ዶ ግዛዕ ተጠቒሞም ተባሂሉ ሬድ ሃት ሃክ በቃ ከምኡ ገለ ገይሮም፣ ከምኡ ገይሮም ዝሃክ ይገብሩ ኢልኩም ትግምቱ? ግን ኣነ እዚኣ ናተይ ግምት እያ። ሕጂ ኣነ እንታይ ምገበርኩ ተትብል፣ ሃክ ምገበርኩስ እንታይ ትገብር? እንታይ ምገበርኩ? ሕጂ ኣብዚኣ በቃ መተሓሳሰቢት ጉዳይ ንኩሉ ሰብ። ሃይ ይብሉ። ገንዘብ ክንደይ የውፅአ ገለ። እሞ ክንደይ ይበልዕ ኣሎ? ኣነ ኣብ ፍራንስ ከይዱ ንሱ ዝዘናግዖ ክርእስ ሃክ ገብሮ። ሞይተ። ብስር ኮይነ ይገብሮ። ያው ናይ ህግደፍ ቁጠባ ሓላፊ ኤርትራ እውን ኣብ ኢዱ ቁፅፅር እያ ብኢኮኖሚ ተወሲድና። ስለዚ ቁጠባ ኤርትራ ትቋፀርዎ ነርኩም ማለት እዩ። ማለት እዩ። እቲ ዝነበረ ምንቅስቃስ ትፈልጦ ነርና። ዋላ ደገ ወፂኡ እውን ዝገበሮ ምንቅስቃሳት ገለ። ካልእ ኣብቲ ናይ ሰራዊቶም እውን ኣቲና፣ እቲ ናቶም ሓይሊ ኣየር ዋላ ጠቕላላ እቲ ናይ ዝገዝእዎም ዝነበሩ ሲስተማት እውን ምስ ራሻ ዝገብርዎ ነበሩ። ሙሉእ ክስታይ ራሻ ከይዶም እንታይ ገይሮም ገለ ድብልስ መረዳእታ ነይርና። ኣነ ንበይነይ ጥራሕ ይመስለኒ ግን፣ እዛ ወዲ ማለት እዩ ድሕሪ ዝተወሰነ ግዜ በቃ ጭሕሚ እንዳ ከምዚ ናተይ፣ ሕጂ ናተይ ጭሕሚ ንኣብነት ፍልጠት፣ እንታይ እዩ ዝበሃል የብሉ። ስኢሉ ሳክት እዩ፣ ግርማ ሞገስ ጥራሕ እዩ። ባጫሕማ ገለ ትበሃል ኬፍ ድሓንዶ ከመይ ቀኒኹም ገለ ኢልካ ንክትከደሉ ጥራሕ እዩ። እቲ ምዕሩግ ወዲ ጨሓም ወዲ ገለገለ ዝበሃል እውን ግዚኡ ክሓልፎ ይኽእል እዩ ማለት እዩ። ንኣብነት ቀደም ክሳድ ክሊዮፓትራ እዩ ዝበሃል ነይሩ። ሕጂ ሎሚ ሃምቦፍ እዩ መግለፂ መልክዕ። ንወዲ እውን ከምኡ ዝተወሰነ እዋን ኣንታ በራሕ ወዲ እውን ተጀማሚሩ ስለ ዝኾነ ንእሽለይ ንሓመ ኣለና ኢና ዓርስና ባይዘወይ። ድሕረ ደጊም ተበራሕና ዋላ ሓንቲ ሽግር የብሉ። ግን እዚ ምስ ጨሓመ እዚ ሰብኣይ እዚ በቃ ናብ ምንታይ ይሰጋገር ኣሎ? እንታይ ይኾን ኣሎ? ኣይ። ገሊኡ ኢሜይል ትረኽቦ፣ ገሊኡ ኣብ ላፕቶፖም ኣብ ፒሲታት እውን ትረኽቦ። ኢሳያስ ኣፈወርቂ እውን ኦፍኮርስ ኢሳያስ ኮምፒውተር ክጥቀም ረኺብና ይንፈልጥ። ሓንቲ ብጣዕሚ ከባድ ምርምር ነበረት እውን ይጥቀም ድዩ? ይጥቀም ተኮይኑ የድላ። በቃ ብዕንጨቲ ቆሊፍዋ ግደፎ ናቱ። ናይ ቀደም ኮምፒተር እያ ኣላቶ እያ፣ ግን በቃ ንሳ ሓደ ወይ ኢንተርነት ገለገለ በቃ የላን እያ። በታ IP ገለ ኣክሰስ ኣይትግበርን። እዚኣ ሚንስ ኣብ ውሽጢ ዕንጨቲ እዩ ገይርዋ ኢልካ ትግምት። ሞገድ ዘይርዳእካ እንድሕር ደኣ ኮይኑ ዌቭ ግዛዕ ዝበሃል ነገራት ዘይትፈልጥ ተኮይንካ ዋላ ሓንቲ ሽግር እኮ የብልካን። ከምዚ ማለት ፅቡቕ ኣብ ዕንጨት ውሽጢ ኣትያ ነይራ ወይ ኣብ ቆፎ ናይ ኣዴታትና ኣብ ውሽጢ እትዋ ዝጥቀም ነይሩ እምበር ኣላቶ እያ። ብዘይ ኮምፒተር ከመይ ገይሩ ዓዲ እዚኣ ኣይረኸብኩማን። እስኪ ደሓን ካሊእ ኣላትኒ እያ ዘረባ ዘረባ እኮ እዩ ዝብል። ዘይረኸበላ ምክንያት ክነግረና እዩ ባይዘ። ንሳ ተረኺብካ ኣጋጣሚ ኮይኑ ግን ኣይጥቀምን ነይሩ ሽዑ ወይ ንሕና ኣይንፈልጦን ነርና። ብከምኡ ተገለፅኩ ይሓይሽ። ግን ኣብኡ ኮይኑ ሕጂ ንኣብነት ምስ ኳታር ምስ ናይ ስዑዲ ገለ ዝምድና ዝከታተል ዝነበረ I think ነቢል ዝበሃል ሰብ ነይሩ። ጠቕላላ እዚ ካብ ቤት ፅሕፈት ፕሬዚደንት ማለት። እዎ፣ ካብ ኮምፒውተሮምስ ንከታተሎ ነርና። ስለዚ እዚኦ ብዙሓት ሰባት ኢኹም ተባሳጭኹም ዘለኹም ናይ ብሓቂ። እሞ እንታይ የባሳጭዎም መሲልኩም ኣብዚ ጉዳይ እዚ? ቢንያም ኣብ ማይ ተመናይ ቤት ትምህርቲ ተማሂሩ ዝወፀ ሰብ ኮይኑ ማለት ኣብኡ ተወሊዱ መባእታዊ ትምህርቶ ኣብኡ ወዲኡ ኤሌመንታሪ ስኩል ተማሂሩ ወዲኡ መፂኡ ከምዚ ንምንታይ ይገብር? ንዘብልዖን ንዘስተዮን ዓዲ ሃክ ንክገብር ተመሊሱ ሳይበር ንክልእኸላ ድዩ ኣምሂርናዮ ኢሎም ብዙሓት ሰባት ጉህዮም። ሓቂ እዩ ማለት እዩ። ግን ሓደ ሓደ ሰባት ከዓ ኣወል ስዒድ ተኮይኑ ሕጂ መትከል ይፈቱ እየ ይብል። ኩሉ ስኢሉ መትከል ዘለዎ ሰብ ይፈቱ እየ፣ ዋላ ሕማቕ ይኹን ይብለካ። ኣይርድአንን እዩ ኣነ እምበር ኣነ ከምዚ ዓይነት መትከላት ገለ ምናልባት ያው ሓላፍነት ተዋሂብዎ ኣብ ኢንሳ ይሰርሕ እንተ ደኣ ነይሩ ንምንታይ ዕላማ እዩ ተዛሪብዎ ዘረባ እዚ ግን ብጣዕሚ የስሒቑኒ እዩ እምበር ከምዚ ስርሑ ስለ ዝኾነ ይሰርሕ እዩ ዝኾነ ሰብ። እመኖ ይትእመኑ ይሰርሕ እዩ። ክንሕሱ ኢልና ሓይስ ከመይ ጌርና ክንገድፋ? ንኣብነት እንታይ እሞ ክብለካ እየ፣ ዝኾነ ሰብስ ከይድኩም ንስኻትኩም ኣለኹም ኣብ ወፃእ ብድሕሪኡ ከይድኩም ስራሕኩም ንሱ ተዝኸውን እሞ ደሞዝኩም መሃያኹም ካብኡ ዝኽፈለኩም እንተዝነብር ግደ ተዝወሃበኩም ፈተኹም ፀላእኹም ኣብ ትሕቲ ቁፅፅር ካልኦት ሰባት እንድሕር ደኣ ኮይንኩም ትሰርሕዎ ትኾኑ ትኽእሉ ኢኹም። እቲ ዘረባ እዚ ግን ንምንታይ ኣድለየ? ኣነ ንሱ ብጣዕሚ ዘገረመኒ ቃለ መሕትት ክሰምዖ እንተለኹ። ንስኻትኩም እውን ከም ዘገርመኩም ግን ርግፀኛ እየ ናይ ብሓቂ። ኣብዚ ናይ PP ወይ ከዓ ናይ ብልፅግና ሰራዊት መከላኸሊ ሃገር ማለት እዩ ሙሉእ ሕጂ ንትግራይ ክኣቱ እዩ። ዕጡቓት ትግራይ ከዓ ናብ ዝተፈላለዩ ካምፕታት ክኣትዉ እዮም። እቲ ናይ DDR ዝበሃል ነበረ ናይ ዕጥቂ ምፍታሕ ስራሕቲ ወይ ከዓ ዲስማንትሊንግ ክቕፅል እዩ። 50 ሚእታዊ ካብቲ ግዝያዊ ምምሕዳር ዝጣየሽ ውድብ ህወሓት፣ 25 ሚእታዊ ብልፅግና፣ 25 ሚእታዊ ከዓ ካልኦት ውድባት ኮይኖም ከዓ ሓዱሽ መንግስቲ ከጣይሹ እዮም እዩ። ሕጂ ጎበዝ ቆልዓ ዝሓዘ ሒዙ ይበኪ ዝበሃል ነበረ ጉድ ንሱ እንድዩ። 50 ሚእታዊ ዘይኮነስ 80 ሚእታዊ ይኸውን፣ 100 ሚእታዊ ነይርዋ ውድብ ህወሓት ማለት እዩ ግደ ኣብ ትግራይ። ሕጂ ነዚኣ ንክትስእን እያ እታ 30ስ እንታይ ኢለያ እየ? እታ ክትገብረለ እያ ወይ መሊእኹም ሃቡኒ ወይ ግደፍዋ እንዳበለት እያ ቀንያ ነይራ እሞ እታ 50 ተወሲድዋ እያ። ኣታ ናበይ ኢና ንኸድ? ኣጣጣይ ዝኾን ዘሎ እቲ ግዜ ኣታ ግደፍ። አወቃቀርን በተመለከተ ሶስት አካላት ድርሻ የሚኖራቸው ሲሆን ህወሓት 50 ፐርሰንት በመያዝ የአንበሳ ድርሻ እንዲኖረው፣ 25 ፐርሰንት ብልጽግና እንዲይዝና ሌሎች የትግራይ ፖለቲካ ፓርቲዎችና ሲቪል ማህበራት በድምሩ የ25 ፐርሰንት ድርሻ እንዲኖራቸው ስምምነት ተደርሷልን በሚል መረጃዎቹ እየተሰራጩ ይገኛሉ። ይገኛሉ። ግን እዚኦም ኦፊሻል ኣይኮኑን እዮም። እዛ ትርእይዋ ዘለኹም ከዓ መቐለ እያ። ንመቐለ የኽብበላ ኣሎ ሓውና። ሕጂ እንታይ በለ ሃይለ ደደቢት? ሕጂ ክናደድ እዩ፣ ክናደድ እዩ። ቅንዕናን ክእለት ዝርርብን ኣብ ትግራይ የድሊ። ብቐዳማይ ኣቕሪበ እየ ነይረ እየ እቲ ቪድዮ እዚ። ንምንታይ ደኣ ደገምካዮ ሕጂ? ወይ ከዓ ሪኢኹሞ ክትኮኑ ትኽእሉ። ኖ ኖ፣ ካሊእ ወግዒ እዩ ዘለዎ ባይዘይ፣ ካሊእ ታሪኽ እዩ ዘለዎ። እቲ ናይ ሕጂ ዘለዎ ወግዒ ክንርኢ ኢና። ብኣንጻሩ እንዲ ብኣንጻሩ ዝኾነ ክልተ ፕሮግራማት ሒዘ መፅየ ኣለኹ። ነዞም ሓደ ሓደ ፈሽኳላት ሓሶቶም ብትንትን ዘብል እዩ ማለት እዩ። ብፍላይ ከምዚኦም ዝኣመሰሉ ንእሽተሊ ሕጂ እዚ ኣነ ብሱር ብሱር እየ በቃ ዘይኣምነሉ ኣይኣምኖ፣ ትዛረቦ ይኣምነሉ፣ እቲ ናይ ውልቃዊ ክእለቱ ገለገሊኡ ከም ሰብ ምንም ሽግር የብለይን፣ ግን ዝዛረቦ ነገር ዘይምችወኒ ዝምወል ዝመስለኒ በቃ ነዚ ሰብ እዚ ጥራሕ እዩ። ናይ ኣናሊሲስ ፀገም የብሉን። እሺ። ናይ ኣናሊሲስ ፀገም የብሉ። ዓቕሚ ናይ ውሽጣዊ ዓቕሚ ፀገም እውን የብሉ። ናይ ኮሚኒኬሽን ዓቕሚ ግን ይሓፅሮ እዩ። ይሓፅሮ እዩ። እዚ ፍሉጥ ኣሚንሉ ማለት እዩ። እሺ። ወዲ ወረደ እውን ከምኡ ናይ ኮሚኒኬሽን ዓቕሚ ዝሓፀሮ፣ እቲ ናይ ሰራዊት ዝመፅእ እውን ናይ ኮሚኒኬሽን ዓቕሚ ዝሓፀሮ እንተኮይኑ ክንዋረድ ኢና። ተዋሪድና እንዲና፣ ናበይ ኢና ከይንወርድ? ምውራድ ማለት እኮ ካብቲ ዝነበርካዮ ንታሕቲ ኣወራርዳ እንዳወራረድካ ክትወርድ እዩ ምሽ? ወሪድካ እንዲኻ ባይታ ዘቢጥካ እንታትወርድ። ፀገማት ክፍጠሩ እዮም። ወዲ ፈጢሮም መዓዘ እዮም ኣይርዶ እንዲ ዘሎ እዚ ቆልዓ እዚ ንወይኑ። ወረደ ዝገብሮ ኣይነ ማለት ከመይ እቲ ፀገሙ ናይ ዘረባ ፀገም ድዩ እኒሄዎ ንሱ እውን? ናይ ዘረባ ፀገም ድዩ እኒሄዎ ንሱ እውን? እተን 200,000 ክዝከራኻ እንተለዋ ማለት እዩ እምበር ከም ዘለዎ ደኣ ትፈልጥ እንዲኻ፣ ፀቢቕካ እንዳ ዲኻ። ናይ ዘረባ ክስታይ እኮ እዩ እንታይ ብዝብል ባዕሉ እቲ ክስታይ ናብ እንታይ ዝበሃል ተቐይሩ፣ እንታይ ዝበሃል ድማ ክስታይ ኮይኑ፣ ምስ ክስታይ ዝወሰድናዮ ዘረባ ብምንታይ መልክዕ ከምኡ ከም ድዩ እኒሄዎ ንሱ እውን ኢልካ ቀፅል። ብጣዕሚ ፀገም ክኸውን እንተነኣሰ እቲ ሕጂ ናብ ሰራዊት ዝመፅእ እኳስ ምዝራብ ዝኽእል ክኸውን ክኽእል ኣለዎ እቶም ሰብ። እሺ፣ ብኣንፃሩ ድማ ናይ ዓምና ክእለት ንዛረብ። ናይ ዓምና ክእለት ማለት ናይ ወዲ ረዳ ክእለት ከዓ ሽለይ ክንዛረብ ኢና ሕጂ። ወዲ ወርዓ ኮርዒ ወዲ ረዳ እነንና ወንዓኻ ወሊዳ በለ ዝበሃለሉ ነበረ ከዓ እዚ እዩ ማለት እዩ። ሕጂ ሃዲሙ እዩ ኣብ ማእኸል ዓዲ እዩ ዝርከብ ኢሎሞ። ፍሊድ ኢልዎ ዋላ እቲ ናይ BBC ጋዜጣ እንታይ ኢልዎ? ነፊሩ ሃዲሙ ማለት ተሰዲዱ ኢልዎ። መሕዘኒ። ከአቶ ጌታቸው ረዳ ጋር ላያይዝና አንድ ጥያቄ ላንሳ። እሺ። አቶ ጌታቸው ረዳ ወይም የቀድሞ የአንተ የስራ ባልደረባ ወይም ደግሞ አለቃህ ልበልና፣ ስለ እሳቸው እንግዲህ ብዙ ጊዜ ያየኋቸው ቪዲዮዎች ላይ እንደምታደንቃቸው መጽሐፍም ላይ አንብቤያለሁና ተድንቆ ኢኻ። ንምንታይ ኢኻ ተድንቆ? አቶ ጌታቸው ምናቸው ነው የምታደንቅላቸው የሚል ነገር ላንሳ እስኪ። አቶ ጌታቸው የማደንቅላቸው፣ አቶ ጌታቸው ማደንቅለት ጌታቸው ያነባል፣ ይጽፋል፣ ይናገራል። ሶስቱንም ነገሮች። በቃ የንብብ፣ ይጽሕፍ፣ ይዛረብ። እዚ በቃ ስርሑ ረእዩ። ሕይወት ፍልጠት ካብኡ እዚ በቃ ኣንባቢ እዩ ብሓፂሩ ማለት እዩ። ኣንባቢ ወለዶ እዩ። ይችላል። በተለይ ደግሞ መናገር የቻለው ስለሚያነብ ነው። የሚያነብ ሰው ደግሞ ይደነቃል። የሚያነብ ሰው በመርህ የሚመራ ነው። የሚያነብ ሰው የሰው ተፈጥሮ ያለው ሰው ነው። የሚያነብ ሰው ነገሮችን የሚያይበት መነጽርና የሚያስታምምበት እይታ ከፍ ያለ የላቀ ነው። አሁን ባለው ሰሞናዊ ሁኔታ ራሱ ስትመለከቺ ሞደርንም ስለሆነ የከተማም ልጅ ስለሆነ ወይም ደግሞ ወጣትነቱ ያን አይነት የዛጋ አስተሳሰብ ውስጥ ለመዘፈቅ እድል ስለማይሰጠው ነገሮችን ሁሉ ከወጣቶች ጋር አስተሳስሮ የሚመለከት ነው። ጌታቸው ድንቅ ሰው ነው። ጌታቸው አሁንም ደግሜ የምነግርሽ ጌታቸው እዛ አላማጣ ጥሻ ውስጥ ሆኖ ሰባተኛ ክፍል ሆኖ የBBC ሬዲዮን አዋርድ የበላ ሰው ነው። በአድማጭነቱ አድምጦ ተሳትፎ የBBCን እንግሊዘኛ ፕሮግራሞችና ዜናዎች በማድመጥ እና በመሳተፍ አላማጣ የሆነ ጥሻ ውስጥ የሚገኝ ጌታቸው ረዳ የተባለ ህፃን ልጅ። ዝገርም እዩ። እዛ ታሪክ እዚኣ ኩልኹም ኣይትፈልጥዋን ኢኹም። ባይስ ማንም ማንም ኣይፈልጣን እዩ። ሸውዓይ ክፍሊ ተምሃራይ ኮይኑስ እንግሊሽ ኣዳሚፁ ኣብ ገጠር ኮይኑ ናይ BBC እንግሊሽ ፕሮግራም መሊሱ ሕቶታት ለንደን ከይዱ ተሸሊሙ መፅዩ። ሲሪየስሊ ኣነ ክንድዚ ምህላው ማለት ጎበዝ ምዃኑ እኳ ፍሉጥ፣ ግን ክንድዚ ምዃኑ ኣይንፈልጥ ነርና እምበር። ይዒስ ይዒስ ኢልና እንጨብጭብና እያ ክብስሩ። በቃ ብጣዕሚ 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 ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ስለዚ ሳብስክራይብ ምግባር ኣይትረስዑ። እንታይ በሊዕካ እንተይ መረቕካ ምኻድ እንታይ ዝብልዎ ባህሊ ወለዲ እዩ እዚ። ሳብስክራይብ፣ ላይክ፣ ኮሜንት፣ ሼር ናብ ካልኦት ሰባት ኣባፅሑ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።